መልእክቲ ይሁዳ ካብ ይሁዳ አገልጋሊ ኢየሱስ ክርስቶስን ሐዊያ አቆብን ናብቶም ጽውዓት በእግዚአብሔር አቦ ፍቁራትን በኢየሱስ ክርስቶስ ተሐለውን ምሕረትን ሰላምን ፍቅርን ይብዛሐልኩም አቱም ፍቁራተይ ብዛዕባታ ናይ ኩልና ዝኾነት ድሕነት ክጽሕፈልኩም ሃረርታ ነይሩኒ ሕጂ ግና በቲ ሓንሳ ንሓዋሩ ንቅዱሳን ዝተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮይኑኒኣሎ ፍርዲ ከምዚቕበሉ ቀደም ዝተጻሕፈሎም ገለ ፍርሃት እግዚኣብሔር ዘይብሎም ሰባት ኣብ ማእከልኩም ሰሊኾም ኣትዮም ኣለዉ ንሳቶም ነቲ ብኣምላኽ ዝተዋህበና ናይ ጸጋ መልእኽቲ ርኽሰት ክገብሩ ዝልውጥዎን ነቲ ሓደ በይኑ ንጉስናን ጐይታናን ዝኾነ ኢየሱስ ክርስቶስ ዘይኽሕድዎን እዮም ሽሕ እኳ ንዅሉ ትፈልጥዎ እንተኾንኩም ጐይታ ንህዝቡ ካብ ምድሪ ግብፂ ኣውፅኡ ኸም ዘድሓኖም ነቶም ዘይኣምኑ ግና ኸም ዘጥፍኦም ከዘኻኽረኩም እፈቱ ነቶም ሰፈሮም ዝሓደጉ ማዕርጎም ዘይሓለዉ መላእኽቲ እውን በቲ ዓባይ መዓልቲ ምእንቲ ኺፍረዱ ብናይ ዘለኣለም ሞቕሕ ኣብ ጸልማት ኣሲሩ ዓቝርዎም ኣሎ ከምኡ ድማ ሰዶምን ገሞራን እተን ኣብ ከባቢአን ዝነበራ ኸተማታትን ከምኣቶም መንዘራ ባህርያዊ ብዘይኮነ ግብረ ስጋውን ተኣሊኸን ነበራ በቲ ዝወረደን ናይ ዘለኣለም ሓዊ መቕጻዕቲ ኸዓ ንዅሉ መሰክሒ ኾይነን ኣለዋ ከምኡ ኸዓ እዞም ሰባት እዚኣቶም ብሕልሚ ተገሊጹልና እዩ እናበሉ ሰብነቶም የርክሱ ንሥልጣን ዘበለ ዅሉ የቃልሉ ነቶም ኣብ ሰማይ ዝነብሩ ኽቡራን እውን ይጸርፉ ግና ኸ ሚካኤል ሊቀ መላእኽቲ እውን ብዛዕባ ሬሳ ሙሴ ምስ ዲያብሎስ ክከራኸር ከሎ እግዚኣብሔር ይግናሕካ ዳኣበሎ እምበር ብጸርፊ ኪኹንኖ ኣይደፈረን እዚኣቶም ግና ነቲ ዘይፈልጥዎ ዘበለ ዅሉ ይጸርፍዎ እቲ ኸም እንስሳ ብባህሪኦም ዚፈልጥዎ ኸዓ ንገዛእ ርእሶም የጥፍኦም ኣሎ ብመገዲ ቃየል ስለ ዝኸዱ ምእንቲ ገንዘብ ኣብ ስሕተት በልኣም ስለ ዝጸደፉ ኸም ቈርየ ስለ ዝዓለዉ ኸዓ ጠፊኦም እዮም እሞ ወይለኦም እዚኣቶም ኣብቲ ናይ ፍቕዲ መኣድኹም ጸያቒቶ እዮም ከይሓፈሩ ኣብ መኣድኹም ይሳተፉ ንገዛእ ርእሶም ጥራይ ይጓስዩ ንፋስ ንየው ነጀው ዚደፍኦ ማይ ዘይብሉ ደመና እዮም ካብ ሱረን ዝተመንቈሳ ኽልተ ሳዕ ዝሞታ ፍረ ዘይብለን ኣእዋም ሓጋይ እዮም ንሳቶም ከምቲ ብርቱዕ ማዕበል ባሕሪ ነቲ ነውራም ተግባራቶም ከምዚዓፍር ዚገብሩ ካብ መገዶም ዝዘንበሉ ኸዋኽብቲ እዮም ነዚኣቶም ግብ ዝበለ ጸልማት ንዘለኣለም ተዓቝሩሎም ኣሎ እቲ ኻብ ኣዳም ሻብዓይ ወለዶ ዝኾነ ሄኖኩን ብዛዕባ እዞም ሰባት እዚኣቶም እንሆ ጐይታ ንዅላቶም ኪፈርዶም ኢሉ ምስ ኣእላፋት ቅዱሳኑ መጺኡ ኣሎ ነቶም ፍርሃት እግዚኣብሔር ዘይብሎም ኵሎም ድማ ብዛዕባእቲ ብኽፉእ መገዲ ዚገብርዎ ዅሉ እኩይ ግብርን ብዛዕባእቲ ኽፉኣት ሓጢኣተኛታት ብዛዕባኡ ዝተዛረብዎ ዘበለ ዅሉ ዘረባ ድርቅናን ኪቐጽዖም እዩ ኢሉ ተነበየሎም እዚኣቶም ምዕዘም ዘምቲ ዘይሕጉሳት ከም ክፉእ ትምኒቶም ዚነብሩ እዮም ኣፎም ቃል ትዕቢት ይዛረብ ምእንተ ረብሓ ርእሶም ከዓ ገጽ ርእዮም ይንእዱ ንስኻትኩም ግና ኣቱም ፍቁራተይ ነቲ እቶም ሐዋርያት ጐይታና ኢየሱስ ክርስቶስ ኣቐዲሞም ዝተዛረብዎ ዘክሩ ንሳቶም ኣብቲ ዳሕራይ ዘመን ብኽፉእ ትምኒቶም ዚምርሑ መላገጽቲ ኺትንስኡ እዮም እናበሉ ነጊሮምኹም ነበሩ እዚኣቶም ፍልሊ ዘየምጽኡ ብባህርያዊ ስምዒቶም ዚምርሑ መንፈስ ቅዱስ ዘይብሎም ሰባት እዮም ንስኻትኩም ግና ኣቱም ፍቁራተይ በታ ኻብ ኵሉ ዝተቐደሰት እምነትኩም ንርእስኹም እናሃነጽኩም ብመንፈስ ቅዱስ ጸልዩ ነቲ ናብ ሕይወት ዘለኣለም ዘይብጽሕ ምሕረት ጐይታና ኢየሱስ ክርስቶስ እናተጸቢኹም ከዓ ንርእስኹም ብፍቕሪ ኣምላኽ ሓልውዋ ንገሊኦም ነቶም ዚጠራጠሩ ኣረድእዎም ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብትምኒት ሥጋ ዘረኸሰ ኽዳን እናጸላእኩም ንርእስኹም እናፈራህኩም ደንግጹሎም ነቲ ኻብ ውድቀት ዘበለ ኺሕልወኩም ሕጉሳትን ነውሪ ዘይብሎምን ገይሩ ኣብ ቅድሚ ኽብሩ ኼቑመኩም ዚከኣሎ ነቲ ብጐይታና ብኢየሱስ ክርስቶስ በይኑ መድሓኒና ዝኾነ ኣምላኽ ቅድሚ ዅሉ ዘመናትን ሕጅን ንዘለኣለም ኣለምን ክብሪ ግርማ ኃይሊ ሥልጣን ይኹኖ ኣሜን።